ሰላማት፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማዕ። እሺ፣ ከምኡ እውን ብትማሊ ዕለት ኣብ ከተማ መቐለ መሬት ምንቅጥቃጥ ተፈጢሩ ነይሩ። ሎሚ ኣብ ትግራይ ከተማ መቐለን ካልኦት ከተማታትን ብብዝሒ ምንቅጥቃጥ መሬት ስለ ዘጋጠመ። እሺ፣ ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኔዉ። ሳዕሜን ሎማዓንቲ ለብል ነበርና ነርና ደበኽ ወዲ ሓጎስ ፍሮም ቶኪንግ ሪፒቲንግ ካብያ ተና። ደስ ዝብለካ ሕቶ ትነግረኒ ትኽእል ኢኻ። ካብ ላዕሊ እስካዕ ታሕቲ ብቅስቅስ ኣቢለ ክነግረካ እየ። ኣብዚ እኒአኹ ማማ። ኣበይ? ኣብዚ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። ኣጓላት ድየን ወይስ ኣወዳት እዮም ሓሸውቲ? ኣጓላት እዮም ሓሸውቲ። ኧረ ጃይ። ቶዶፎር ዛምዛዋ። ኣጓላት በቃ መንገኛታት እየን። እዚኣስ ብርኽቲ ቆልዓ እያ። ብርኽቲ፣ ብርኽቲ እንኳዕ ፍቅረ። ኣደዳ ወዳት ኮንኪ። ኣነ ጥዒተ እየ። ኧረ ጃይ። እንታይ ዓይነት ወግዒ እያ እታ? ኣጓላት እዮም ሓሸውቲ። እንታይ እዩ እዚ? እንታይ እዩ እዚ? ደንቆሮ ምዃንኺ የርኢ ባይ ዘ ወይ። ናብ መጨረሻ ኣነ መልክዕ ብቻ እዮም ወሲድ ነይሩ። ርእሲ ለይ ነይሩኺ። ኣቲ ደደብ ማለት እዩ። ርእሲ ለይ ከቢድ እዩ ነገሩ። ወዶ መን ይብል ከወዲ ሓደ። ሓቂ ባይ ዘ ወይ። ንነብስኺ ከም መን ኢኺ ቆጺርክያ? ከም መን ጌርኪ ኢኺ ሓሲብክያ? ኣይተረደናን። ኣነ ኣይተረደኒ። ኣይተረደኒ። እስቲ እንዳቐጸልና ደቅኖ። ኣታ ናይ ሎሚ ተማሃሮ። እንታይ ትገብሩ ኣለኹም? ዋርድያ ምእታው ኣብዮምና። ዋርድያ ምእታው ኣብዮምና? ቦርሳ ካበይ? እና? ቦርሳ ረስዐ። ረስዐ መጸ? እወ። ናይ ኻውን እዮ ተኻሎ ደፋትረው እዮ። ረስዐዮ። ቁርሲ ክቆሪጽክ ዶ? እወ፣ ቆሪሰ። እስካ ኸ? ጾም እየ ኣነ። ጾም እየ። ስቆል፣ ሓሻዊ። ጾም እየ። ስቆል። ቁርሲ ማይ ትርስዒ። ምግቢ ማ በሊዕኩም ኢኹም ትመጹ? እስኹም ዝተረከብቲ ሃገር። ሃውናይ ዶ? ንርከብ። ስቆል፣ ኣይትመላለሰኒ ስቆል። ሃውናይ ዶ? ኣውነት ዩኒፎርምኹም። ክትዝንጥሉ ዝና ይሁናኩም። ገርኩም ወላ ትመጹ ላውዚ። ኣውነት ዲቪዛ። ዲቪዛ ሎማዓንቲ ደሞ። እንታይ ሎማዓንቲ? ሳና ታሕቲ ገይራኒ እያ። እወ። ኣነ ላዕሊ ገይረኒ እኹ። እሺ። ኣጋጭነን ኣቲ። በዓለገ፣ ነውራም በዓለገ። ኣጋጭና ናቲ። ትቕልዱ ኢኹም ዘለኹም ናይ ብሓቂ። እም? ሓያል ቀልዲ ኢኹም ሒዝኩም እኒኹም ንስኹም። ከቢድ እዩ ነገሩ። ከቢድ እዩ ነገሩ ደቅኖ። እስቲ እዛ ሰርጸ ሰበይቲ እንታይ ማለት እዩ ደቅኖ? እስቲ እዚ ቪድዮ ሓቢርና ንረእዮ። ጽቡቕ ዝወደይ ደስ ዝበለካ ሕቶ ትነግረኒ ትኽእል ኢኻ። ካብ ላዕሊ እስካዕ ታሕቲ ብቅስቅስ ኣቢለ ክነግረካ እየ። ኣብዚ እኒአኹ ማማ። ኣበይ? ኣብዚ። ወይ፣ ወይ፣ ኣብዚ ዲኻ እኒኻ? እወ፣ ትሰምዐ ኣለኻ ዶ? ኣነ ልዕሊ ማንም ንግስቲ ይበሃል ትፈልጠኒ ኢኻ። ንግስቲ ሕዝነ ደቂ ይበሃል። ሰዲደ እየ፣ ሕዝነ ደቂ ሰድድ እየ። ሎሚ እንደንን፣ ናጋይ እንደንን። ብስሩ፣ ህዝና ለዓድና ለይኮን ነገር የለይ። ብስኹላ ሓፍ በተኽ ትብቲ ኮይና እምበይ ደቅና ንሰድድ ኢና። ክንደይ ድዮም ደቅኽን ማማ? ያው ኣነማ መኻን ዝኾንኩ የወለድኩይ፣ ግን ዜሮ ዜሮ ግን ፈጣሪ ተይልዎ ክወልድ ኾን እየ። ሽዕቱ ክሰድድ እየ ዝወደይ። እወዶ፣ መን ይብል ከወዲ። ከቢድ እዩ ነገሩ። ከቢድ እዩ ነገሩ። እና ኣብ ልዕሊ መን ኢኺ ትፈርዲ ዘለኺ ማማ ንግስቲ? እ? ኣብ ልዕሊ መን ኢኺ ትፈርዲ ዘለኺ? ኣነ ይተረደኒ፣ ኣነ ይተረደኒ። ኣይተረደኒ። እስቲ ንቐጽል፣ ዘለኩም ሓሳብ እውን ኣብ ኮመንት እናቐመጥኩም ደቅኖ። ትግራይ መንግስቲ ኢትዮጵያ ይኹን መንግስቲ ኤርትራ ክልቲኦም ጆኖሳይድ ፈጺሞምልና እዮም። ሎማዓንቲ ጥቅምቲ 1 ባሕቲ ዓባይ ንኹልኹም ተጋሩን ፈቱ ተጋሩን ጽቡቕ ባሕቲ ይኹነልኹም። ደስ ዝብል ወርሒ ድማ ናይ ሰላም ናይ ፍቕሪ ይግበረልና። ሓደ ካብቲ ሓደ ልነኣስ ጸገም ኣይግበረልና እዩ። ክልቲኦም ማዕረ ተነጋጊሮም መጺኦም ጆኖሳይድ ፈጺሞምልና እዮም። ኣብ ኣክሱም ማህበረ ዴጎ ዝነበረ ጨፍጫፍ ካብ ገደል እናጽደፉ እቲ ህዝብና ማለት እዩ መከላከያ ሰራዊት እዩ ሻዕብያ እውን ብኡ ማርያም ደንገለት ኣብ ዕዳጋ 50 ኣካባቢ ከቢድ ዝኾነ ጨፍጫፍ ገይሮምልና እዮም። ሶ ነቲ ሓደ መንግስቲ ኣናኢስኻ እቲ ሓደ መንግስቲ ከቢድ ጆኖሳይድ ገይርና ኢልካ ክትውንጅል ኣይትኽእልን። ትግራዋይ ምስ ኩሉ ሰላም ክገብር ኣለዎ፣ ምስ ፌደራል መንግስቲ ይኹን ምስ መንግስቲ ኤርትራ ማለት ኢና። ምስ ሓደ ሰላም ጌርካ ምስቲ ሓደ ግን ብቂም ንበር ዝብል ኣተሓሳስባ ኣብ ኩሉ ክህሉ የብሉን። ብኸመይ መንገዲ ጌርና ድማ እዚ ግፍዒ ዝነበረ ህዝብና ነካሕሶ ዝብል ድማ ሓደ ተጋሩ ኮይና ሓድነትና ኣስጢምና ክንመያየጥ ይግባእ። የቐንየለይ። ከምቲ ዝሰማዕኹሞ ይመስልኩም፣ እቲ ዝረኣኹሞ ይመስል እቲ ቪድዮ። ዘለኩም ሓሳብ ኣብ ኮመንት ክተቕምጡ ትኽእሉ ኢኹም ደቂ ኣንስትዮ። ናብ ዝቕጽል መደብ ይወስደኩም። ኣብዚ እኒዋ ዝስዕስዕ ኣለዋ ቆልዑ ማርያም ደቂ ዓበይቲ። ሃይማኖተን ብለየገድስ፣ እንታይ እየን ዝኾና ኣብ ክንዲ ስርዓት ሃይማኖት ምምሃር፣ ኣብ ክንዲ ስነ ስርዓት ምምሃር፣ ኣብ ክንዲ ስርዓት ወለዲ ምምሃር፣ ሕሉፍ ሓሊፍኩም ብቻ ቢያንስ ስነ ስርዓቱ ዝሓለየ ናወለዲ ሳዕሳዕ ዶ እኳ ኣይተምህርዎን እዩ። ሕደግዎ እሞ እቲ ናይ ሃይማኖት ትምህርቲ። ስነ ስርዓቱ ዝሓለየ ናወለዲ የሳዕሳዕ ዶ እኳ ኣይተምህርዎን እዩ ደቅና። ካብዚ ካብ ባህልና የባህሊ የሃይማኖት ካብ ኩሉ ዝወፀ ትውልዲ እዚ ላኸሸፈ ዝኸደሉ ዘሎ ምኽንያት ለለ እዚኦም ወዲ እዚኦም እዮም እና ደቂ ዓበይቲ ንተኣረም ንምባል እዩ። የምህሪት የልኽሞ ሼር ሪፖስት ግበርዎ። ደሕና ሕደሩታ። ትኽክል እዩ ብጣዕሚ። ቆልዓማ በዘምህርካዮ እዩ ዝዓቢ። ከምዚኣ እያ ትግበር ተልካዮ ከማ ይገብር፣ ከምዚኣ ኣይትግበር እንተልካዮ ኣይገብርን። እና ቆልዓ ይመሃር እዩ ቆልዓ። እና ቁም ነገር ነምህሮም ደቅኖ፣ ጽቡቕ እንዶ ነምህሮም። ንምንታይ ኢና ትውልዲ ንጽየቕ ዘለና? ባይዘወይ ብጣዕሚ ዘሕዝን እዩ፣ ብጣዕሚ ማለት እዩ። ትውልዲ ክንዲ ንሃንጽሲ ትውልዲ ክነባላሾ ኣይግበአናን። በፍጹም፣ በፍጹም ማለት እዩ። ብጣዕሚ ዘሕዝን ግዜ ንበጽሕ ኣለና ደቅኖ። ናበይ ኢና ንኸድ ዘለና? ሓድሽ ትውልድስ ታሪኽ ዘየባላሹ ትውልዲ፣ ታሪኽ ዝሃንጽ፣ ንታሪኽ ንትውልዲ ዝስንድ ትውልዲ ክንዲ ንፈጥርሲ፣ ነቲ ዝነበረ ዘጥፍእ ትውልድስ ክንፈጥር ኣይግበአናን። እና ደቅኖ፣ እዚ ጉዳይ እዚ ዘለኩም ሓሳብ ኣብ ኮመንት ክትህቡ ትኽእሉ ኢኹም። እናቐጸልና ደቅኖ። ከይንዳሎስ ክንምክት ኢና፣ ንመን ሒዝና? ንዓኹም ሒዝና ስለ ዝበለ ሓደ ተጋዳላይ፣ ነዚኣ ሒዞም፣ በቃ መን ሒዝና? እሞ መን ኣዳልንኻ ደኣ ክምክተልካ? ባዕልኻ። መን እዩ እስኻ ንዓ ክምክት ደልዩ? ምጽኻ። እስኻ። መንእሰይ እዩ ዝምክት። ንዓ ተመለ። ሞት ሃይለ ምባል እዩ። እዚ ዶክተር ሃይለስ ንእሽተይ ሕይል ትብለኻ ኣብዚኣ ቃል ዓለም። ማለት እንታይ እዩ ህዚ ልብልስ፣ በቃ ዝተምሃረ ሰብስ ብኻሊእ መንገዲ ከረድእ ይኽእል እዩ። በቃ ዋላ ከምዚ ከማና፣ ናይ ዓቕሚ ሕፅረት ዘለና ሰባት ከምኡ ተበልና ብዙሕ ሰብ ትኹረት ኣይገበርና እዩ። ህዝ ዝተምሃረ ሰብ ዶክተር ዝበሃል ሰብ ግን ዝዛረቦ ዘረባስ በቃ ብጣዕሚ ዝዘመነ፣ በቃ ካብ ፀርፊ ውፅእ ዝበለ እዩ ኢሉ እኮ ዝሓስብ ዘይቀልዓለ። እቲ ሰብ ከምኡ እኮ እዩ ዝሓስብ በቃ። ህዚ ንኣብነት ሲ በቃ ህዚ መዳንኻ ደኣ ክምክተልካ ኢልካኒ ኸዚ ዶክተር ሃይለ። ህዚ ንሳቶም እቶም መናእሰይ እውን እንድዕላ ዲኻ ተበሉኻ፣ እንታይ ኢና ክንገብር ህዚ? ህዚ ልኦምስ ግደፉ ምንም፣ በሃል ኢልና ምንም። ከምኡ እዩ በሃል ኢልና ከመይ ጌርና ምሁር ልኣክል ከምኡ ዶ ይብለና ኣለይ? እሱ እኳ ላፀረፈና ዝኩሉ ዶክተር ኮይኑስ እንታይ ናይ ይኽእል ህዚ ሽምግልና እውን ይጥዕም ማለት እዩ። እንታይ ኢና ኮይና ማለት ሕይል ይንበል ማለት እዩ። ካብኡስ እንታይ እዩ ሓደ ሓደ እንዩ ዝተምሃረ ሰብ ንብሎስ እንታይ እዩ ኮይኑ ዶ ዘይቀልዓለ? ካብኡ ኣነ ዝኾነ ኣንቢበ ዘይቀልዓለ ኣታ ጉግል ዶ እተው እዩ። ኣብ ጉግል ተኣቲኻ እሱ ይርከብ ነገር የለ። ካብኡ ሓደ ሰብስ ትብል ተምሃሮ ትምህርቲ ማለት እዩ። ድሕሪ ናብ ተግባር ለይቕይሮ ኮይኑ፣ ድሕሪ ለይሰርሐሉ ኮይኑስ በብዓመቱ 20% ለኻብ ኣእምሮኡ ላበነነ እዩ ዝኸድ ኢሉ ላጠፍአ። በቃ 20%፣ 20፣ ኣታ ጉግል ዶ እተው እዩ። 20%፣ 20% በኒኒ እንታይ ቀሪቡ ኢልካ ኢኻ ወዲ? በቃ ነፃ ይኸውን ማለት እዩ። በቃ ነፃ፣ በቃ ነፃ ምንም ዘይብሉ ማለት እዩ። ፅንዓት ተረጋጊፁ ማለት ኣብ ጉግል ዶ እተው እዩ። ከምኡ ድዩ ላጋጠመኒ? እምበር ከምዚ ጌርካ ካብ ተምሃረ ሰብስ ውፅኢት እዩ ግበር ይበሃል ኣለ። መሕዘኒ ዶ ወዲ ኮይኑካ? በኒኑ እዩ፣ ኣይቀረየን። እምበር መሕሰብ ተዝህሉ እሞ ከምዚ ኢለ ምተነገረን። ኣይመስለኩም ደቅኖ? ዝሓስብ ሰብ፣ ተምሃረ ሰብ ሲ ከምዚ ኢለ ምተናገረን። ይመስለኒ ከም ናተይ ሓሳብ። እስቲ ዘለኩም ሓሳብ ሕዚ እውን ኣብ ኮመንት እንዳቐመጥኩም ደቅኖ እና እንዳቐጸልና። What's up, man? ነርና ደበኽ ወዲ ሓጎስ። From talking repeating ካብያ ተናጋሪ እስ ደጋሚ እዩ። Fixed physical ናሃፕ ነብሲ። I am straight line ኣፈይ እምበይ ውሽጠይ እኮ። ኣይ፣ ወዶ። Give me couple couple I am happy። ውለድለይ ማንታ ማንታ ኣነ ክሕጎስ እየ። Rabbit jump jump to the ground። ማንቲለሲ ዘሊላ ዘሊላ ላብ መሬታ። መሬታ። ፉሊስታን priest god brother father። ዓሻ ወዲ ቀሺ ሲያዝጋ ሓወቡ ይመስሎ። የኣውት ይርባዲ ነብሲ ክባውጻኽያ። ሙደኛ ዝኾነ ጋዜጠኛ እዩ፣ ባይዘወይ። ዝምቸወኒ ጋዜጠኛ ሓደ እዩ። እስቲ ደቅኖ ናብቲ ቤተሰብ፣ ናብቲ ዝቕጽል መደብ ክወስደኩም። ንሱ ግን ብትማሊ ዕለት ኣብ ከተማ መቐለ መሬት ምንቅጥቃጥ ተፈጢሩ ነይሩ። እስቲ ብዛዕባኡ ዝወፀ ቪድዮ እኒኤና፣ ሓቢርና ንርእዮ እዚ ቪድዮ። ሎሚ ኣብ ትግራይ ከተማ መቐለን ካልኦት ከተማታትን ብብዝሒ ምንቅጥቃጥ መሬት ስለ ዘጋጠመ ብዙሕ ህዝቢ ኣብ ሻቕሎት ከም ዘሎ፣ ኣብ ገለ ከባቢታት እውን ኣብ ቤተክርስትያን ህዝቢ ኣብ ምምህላል ከም ዘሎ ዝተፈላለዩ ሓበሬታ ኣረጋጊጾም። እቲ ሎሚ ኣብ ትግራይ 5.3 ሬክታር ዝዓቐኑ ምንቅጥቃጥ ምድሪ ኣብ መቐለን ከባቢኣን ዝተሰምዐ ወኪል ናይ BBC ኣብ መቐለ ግርማይ ገብሩ ክሳብ ሕጂ ኣረጋጊጽዎ ከም ዘሎ፣ ኣብ ዝተፈላለየ ከተማታት ትግራይ ክልተ ሻዕ ኣጋጢሙ ኣሎ። ዛጊት ኣረጋጊጽዎ ዘሎ ኣብ ዓድዋ፣ ዓዲግራት፣ ውቕሮን ሽረን ኣኽሱምን ተሰሚዑ ኣሎ። በዚ ምንቅጥቃጥ ምድሪ ዝወረደ ሳዕቤን እንተሎ ገና ሓበሬታ ኣይተረኸበን ማለት እዩ። ኣብዘን ተጠቒሰን ዘለዋ ጥራይ ዘይኮነ ኣብ ካልእ ቦታ ትቕመጡ ነዚ ዜና ትሰምዕዎ እውን ኣብዚ ተዘይተጠቒሱ ኣብቲ ዘለኹሞ ቦታ ከም ዝተሰምዐ ኣብ ቦታ ኮመንት ሓብሩ። ዝኾነ ምንቅጥቃጥ መሬት ኣቃሊልካ ክረአ የብሉን። ገለ ሰባት ክትላገጹ፣ እሙት ክትሕዙ ገለ ስለ ዝርእየኩም እየ። ብሓፈሻ ኣብ ካልእ ሃገራት ካብ በዓል ቱርኪ ኣትሒዝካ ኣብ ዝሓለፈ ዓመታት እንታይ ዓይነት ዕንወት ኣውሪዱሲ ትፈልጥዎ ኢኹም። ስለዚ ከምዚ ዓይነት ነገራት ክመጽእ እንከሎ ካብቲ ላግጺ ወጺኻ ሰብ ብዝተኻእለ መጠን ብጸሎትን ካልእን ደኣ መፍትሒ ክመጽእ ናብ ፈጣሪኡ ክልምን ኣለዎ እምበር ከም ዋዛ ርእዩ ብላግጺ ክሓልፎ የብሉን እናበልኩ መልእኽተይ ከሕልፍ ይደሊ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ብጣዕሚ ትኽክል እዩ። ጽቡቕ ሓሳብ እዩ ተዛሪቡ ነሽነሽ። ብጣዕሚ ደስ ዝብል ኣስሚሩሉ እዩ እዚ ሓሳቡ። ንኸምዚ ዓይነት ነገር ክፍጠር ከሎሲ ፈጣሪና ንምጽላይ፣ ፈጣሪና ምሕረት ኣውርድ ኢልና ደኣ ኢና ክንጽሊ ዘለና እምበር ብኸምዚ ዓይነት ነገራት ክንቅልድ ኣይግበናን። በታሪክ ነቲ ዘሎ ነገርሲ ምሕረት ኣውርድልና ኢልካ ኢኻ ክትጽሊ ዝግበካ እምበር ነቲ ዘሎ ነገራት ምቅላል ወይ ከዓ ምንቁሻሽ ባይዘወይ ጽቡቕ ኣይኮነን። ጽቡቕ ኣይኮነን ብጣዕሚ። እና ዘለኩም ሓሳብ ሕዚ እውን ኣብ ኮመንት እንዳቐመጥኩም ደቅኖ እንዳቐጸልና። ኣየ ጠስሚ። ኣጥዕመልኩም እባ። ኣባላሽዋ መርዘን ዛረሱ። ትበሃል የላ ብስሩ። እወ ዶ? መን ይኳኩሕ ኣሎ? እንድዒ ጋሻ መፂኡ። ክኸፍት። ኣትፅንሒ፣ ምስ ጠስሚ ኣለኹ ክትኸፍቲ ተዋርድኒ። ፅንሕማ። ኸዚ ኸዲ፣ ኸዲ ኸዚ። ኣቱም ገዛ፣ ኣይ፣ ስኸዲ ኸለለ። ኣቱም ዓርከይ ከመይ እሞ እኒኹም? እግዚኣብሔር ይመስገን፣ ጽቡቕ እኒና። ኣቱም ዓርከይ፣ ጠስሚ ጨንያ። እንታይ ጠስሚ፣ ጠስሚ ጨንያ፣ ጠስሚ ትገርም እየ ትብለካ። ሓደ ሕልኩስ ቤተሰብ እኮ እዩ፣ ምስ ጠስሚ ወፂና እዛ ገዛ ኢለካ ኣለኹ፣ እዛ ገዛ ብክል ኣቢልዋ ኸይዱ፣ ይበኩሎ ጨናዊ። ኣታ እግሩ ዘይመስወርካዮ፣ ወዲ ኮይኑ ጠስሚ ገብር፣ ሰበይታይ፣ ክሰባበር እኮ ኢለ ነይረ ብስሩ፣ ሰበይቲ እኮ እያ፣ ቃ ይብዛኻ ከይሞተካ ዕረፍ ኢላትኒ በይለካ ኣለኹ። ሓሲበሉ ነይረ። ኣይ ነረ ጨናዊ ወደይ፣ ረሳሕ፣ መዋረዲ ወዳት ዝኾነ ቤተሰብ እኒአኩም። ዋዕ። ኣይ፣ ኸስብ መዋረዲ ወዳት። ስቆል። ዋዕ፣ ስማኒ ለኮ ጉሽቲ ኣነ። ኖ፣ ኖ፣ ኖ። ወዲ ኮይኑ ጠስሚ ክገብር። ኣይ ነረ ፈሲ ወዲ እዚ፣ ሰበይታይ። ዋይ፣ ኣታ ሓማድ፣ ፈስኻ እኮ ተሓቢኻ እኮ ገዛኻ እኮ ትጥሰም እኮ ኢኻ ትኾን። ጠሳም። ዋ፣ ቸታ፣ ሽንኮን ኣነ ጠስሚ ገብር ሲ ኢለካ ኣለኹ። ኩርየቱ ድኹን ባዕሉስ ከዕብደኒ እዩ ዝብል፣ ዕብድብድ እዩ ዝብለኒ። በል ሓዝ፣ ብደንቢ ገይረ ከዕብደካ፣ ሓዝ። ካብ በልካ፣ ካብ በልካ ሓዝ በል፣ ሓዝ በል ጎይታዋ። እስቲ ንቐጽል ደቅኖ። ስማዕ መንእሰይ፣ ኣነ ንዓኻ ኢለ ኣነ ንዓኻ ኢለ ክሳዕ ዝበርቕ፣ መልሓሰይ ክሳዕ ዝነቅጽ እየ ተማጒተልካ። እንታይ ኢለዮ? እዚ መንእሰይ እዚ ዕድለኛ እዩ። እንዲያው እንታይ ረኺቡ? ኣብዚ ዘመን እዚ ምፍጣሩ ባዕሉ ካሊእ ጉዳይ እዩ። ክጽዕር የውሊ፣ ታዳኸሞ፣ ኣቕልል ኣቢልካ ዝንበር ኑሮኞ። ካሊእ በቃ፣ ቀሊል እዩ። ኢድ ምዝርጋሕ ጥራሕ የድልዮ ከምዚ ገይሩ። ጉዕራይ ጉደለ ድምፂ ስለ ማርያም ምባል ጥራሕ እዩ ዘድልዮ እየ ኢለዮ ማለት። እሶም ከ እንታይ ኢሎምኒ? ኖ፣ ኖ፣ ኣይኾኒ። እዚ መንእሰይ ዝማ ክሓስብ እኒአዎ፣ ፈጠራ ክፈጥር እኒአዎ፣ ኣብ ጥዑይ ዝበለ ኑሮ ክነብር እኒአዎ ባዕሉ እየ እሞ ኢሎምኒ። ኸዚ እንታይ ኢኻ ትብል ኣለኻ? ምረፁ። መሪፅና እኮ። እንታይ? ሰላም ኢና ንደሊ። ሰላም ጥራይ፣ ሰላም ጥራይ፣ ሰላም ጥራይ፣ ጸገም ሓላፋ እዩ። ኣዮኹ ትግራይ። ህዝብኺ ሰዓራይ። ኣይመስለኩምን ደቅኖ? ሰላምን ሰላም ብቻ እዩ ዘድልያ ነዶ ትግራይና ንህዝቢ ትግራይ። እስቲ እናቐጸልና ቤተሰብ፣ እስቲ ደቅኖ ዝገርም ድምፂ ዘለዋ ቆልዓ ጋብዘኩም። ብጣዕሚ ክትፈትውዋ ኢኹም ኢለ ይሓስብ። እዚ ቪድዮ እስቲ ጋብዘኩም። ኣውራውራ ጊንጠይ ድያ ዘለት? ኣውራውራ። በዓለገ፣ ነውራም በዓለገ። ጊንጠይ። ከቢድ እዩ ነገሩ። ከቢድ እዩ ነገሩ ደቅኖ። ኣስቲ እንዳቐጸልና ደቅኖ። ኣቦይ መን መይኑ? ኣብየት። ዘመነ ኢኒኒ። ትሕቶ ዶ ክሓተኩም? ሕተት። ለሓትት ወለዶ ክፍጠር እኒአዎ። ግን ሃየ፣ ለይሕተት ኣይትሓትት ኢኻ። ለይሕተት ማ ይሓትት? ለይባህልና። እዎ እሞ። ቀይሕ ባሕሪ ሲ ከመይ ኢሉ እዩ ቀይሕ ባሕሪ ተባሂሉ? ከቢድ ጥያቄ። እወ። እንታይ ይመስለካ? ቀይሕ ባሕሪ ንበልዎ፣ ብቲ ቀደም ብቱ ዘመነ እኒ እኒ ሕምባሻ ናሃለየ እምኒ፣ ሽዑ ቀይሕ ሕምባሻ ናሃለየ እምኒ። ባሕሪ እዮም ቀይሕ ባሕሪ ኢሎሞ። ሎሚ ኸሞ? ሕዝማስ ጠሓንዋ ከፊእዎ ጸሊሙ። ደላይ ዶ በዚሕዎ? ደላይ ኾዝሖ ክልደ ጸሊሙ። ኣስቲ ደቅኖ ናብቲ ናይ መጨረሻ መደበይ ክወስደኩም። ሰራዊቱ ለትልቅ ግዳጅ ይዘጋጅ ሲሉ ጄኔራል አበባው ታደሰ ተናገሩ። ጄኔራሉ በንግግራቸው ታዲያ ሁለት ነገር መጠንቀቅ አለብን፣ የዲጂታል ጦርነት፣ በአእምሯችን የሚመጣው ጦርነትና እንዲሁም ደግሞ በስድብ የሚመጣው ጦርነት በቅጡ እናውቀዋለን ያሉ ሲሆን፣ በመንደር የሚመጣውንም ጦርነት በቅጡ እናውቀዋለን፣ ማን እንደሚልከውም እናውቃለን። ለዚያ በቂ ዝግጅት አድርገናል። ስለዚህም ደማችሁን አጥንታችሁንም ከስክሳችሁ ለዚያ ታላቅ ነገር ተዘጋጁ ሲሉ እንግዲህ ጄኔራሉ ተደምጠዋል። ጄኔራሉ ይህ ንግግር ያሰሙት እንግዲህ ከቀናት በፊት በባቱ ከተማ ተገኝተው ነበር። እናንተስ በዚህ ጉዳይ ምን ትላላችሁ? ሀሳባችሁን አጋሩ እስኪ። እሺ ቤተሰብ፣ ከምቲ ዝሰማዕኹም ይመስል እቲ ቪድዮ። ዘለኩም ሓሳብ ሕዚ እውን ኣብ ኮመንት ክትገልጹ ትኽእሉ ኢኹም። እዚ ለደቅኖ ናይ ሎሚ መደብና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ። በብዘለኹም ይመችኹም። እዚ ቪድዮ ዝተመችኩም ሳብስክራይብ ምግባር ኣይትረስዑ ደቅኖ። ይመችኹም። ብሩኽ ሰንበት። ሸር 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 ኣሰይ ሸር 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 ላይክ።